ሰላም ዝኸበርኩም ዝኸበርክን ተኸታተልቲ ናይዚ ዩቱብ ቻናል፣ ሰበር ዜና ተሰሚዑ። ብዙሓት ሓፀርትን ቁልጡፋት እዋናዊ ሰበር ዜናታት ኣብ ዝተፈላለዩ ሰዓታት ንምርካብ ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ሕጂ ናብቶም ዝተሰምዑ ሰበር ዜናታት ክንሰግር ክቡራት ተኸታተልትና፣ ኣብ ዋሽንግተን ዲሲ ኣሜሪካ ኣብ ልዕሊ ፕሬዚዳንት ዶናልድ ትራምፕ ፈተነ ቅትለት ከም ዝተፈጸመ መራኸቢ ብዙሃን ኣሜሪካ ይሕብራ ኣለዋ። ፕሬዚዳንት ዶናልድ ትራምፕ ኣብ ዝተዓደምሉ ናይ ጋዜጠኛታት ድራር ዕድመ ሓደ ዕጡቕ ውልቀ ሰብ ናብቲ ኣዳራሽ ክኣቱ ተኹሲ ክኸፍትን ፈቲኑ ነይሩ። ምስ ሓይልታት ጸጥታ ተኹሲ እኳ እንተኸፈተ፣ ሓይልታት ጸጥታ ብቕልጡፍ ኣብ ትሕቲ ቁጽጽር ከም ዘእተውዎ ተሓቢሩ። ንፕሬዚዳንት ሓዊሱ ሰበ ስልጣናት ብቕልጡፍ ካብቲ ኣዳራሽ ክወጹ ተገይሮም ናብቲ ዋይት ሃውስ ተወሲዶም። ፕሬዚዳንት እውን ብዛዕባ እቲ ጉዳይ ህጹጽ መግለጺ ሂቦም። እዚ ፍጻመ እዚ ኣብ ኣሜሪካ ብብርቱዕ ስንባደ ፈጢሩ፣ ብፍላይ ምስቲ ቅድሚ 40 ዓመታት ኣብ ተመሳሳሊ ቦታ ዝተፈጸመ ታሪኻዊ ፍጻመ እውን ከም ዝተኣሳሰረ ገይርዎ ኣሎ። ብዛዕባ እዚ ጉዳይ ዝርዝራዊ ሰበር ዜና ከቐርበልኩም እየ። ብኻሊእ ወገን ብብዙሓት ክጽበ ዝጸንሐ ኣብ ኢስላማባድ ፓኪስታን ሎሚ ለይቲ ክጅመር እዩ ዝተባህለ ናይ ኢራንን ኣሜሪካን ልዝብ ከይተዓወተ ተሪፉ። ፓኪስታን ዘዳለወቶ ጠረጴዛ ልዝብ እውን ባዶ ተሪፉ። ኢራን ብፍጹም ምስ ኣሜሪካ ንልዝብ ክትቕመጥ ከም ዘይትደሊ፣ ቀዳምነታት እንተዘይተፈጺሞም ዝኾነ ይኹን ልዝብ ከም ዘይህሉ እናገለጸት፣ ፕሬዚዳንት ኣሜሪካ ዶናልድ ትራምፕ እውን ናብ ኢስላማባድ ፓኪስታን ክጓዓዙ ዝነበርሉ ልኡኽ ጉጅለኦም ኣብ ናይ መወዳእታ ደቓይቕ ነቲ ጉዕዞ ከም ዝሰረዝዎ ሓቢሮም። ካብዚ ንደሓር ብሳልሳይ ሃገር ምዝራብ ዝበሃል ነገር የለን፣ ክሳብኡ ክንጓዓዝ ምኽንያት የብልናን ዝበሉ ትራምፕ፣ እንተደልያ ኢራን ካብዚ ንደሓር ስልኪ ኣልዒላ ሓሳብ ምስ ቀየረት ናብ ዋይት ሃውስ ትደውለለይ ኢሎም። ብዛዕባ እዚ ጉዳይ ብሰፊሑ ከቕርበልኩም እየ። ከምኡ እውን ሎሚ ለይቲ እውን ሰራዊት ኢራን ህጹጽ ዝበሎ መግለጺ ኣውጺኡ። እቲ መግለጺ ተመሳሳሊ ትሕዝቶ ዘለዎ ኮይኑ፣ ብዝኾነ ይኹን ኩነታት መጥቃዕቲ እንተተፈጺሙና ንገዛእ ርእስና ንምክልኻል ድልዋት ኢና ይብል መግለጺ ኢራን። ብተመሳሳሊ ሰበ ስልጣናት ኣሜሪካ ምስቲ ጉዳይ ቀረባ ዘለዎም ትንተናታት ከም ዝብልዎ ዘለዉ፣ ኣሜሪካን ኢራንን ኣብ ከቢድ ምስሕሓብ ኣትየን ኣለዋ። ቅድም መን ኢዱ ይህብ እንተዘይኮይኑ ክልቲኤን ኣብ ከቢድ ኣጸጋምን ኩነታት ኣለዋ ኢሎም። ዝርዝሩ ከቕርበልኩም እየ። ብኻሊእ ወገን ኤንቢሲ ኒውስ ንብዙሓት ኣሜሪካውያን ኣባላት ፓርላማ ዘሰንብድ ጸብጻብ ኣውጺኡ። እዚ ድማ ንጉድኣት ኢራንን ኣብ ልዕሊ ኣሜሪካ ዘውረደቶ ብዝምልከት ሓደ ጥቡቕ ሓበሬታ እውን። እሞኸ ኤንቢሲ ኒውስ ዝገለጾ ንኣሜሪካውያን ዘዕጠቐን ንኣባላት ፓርላማ ዘሰንብድን ጸብጻብ እንታይ እዩ? ብዝርዝር ክቐርበልኩም ዝኽእል ካሊእ ዜና እዩ። ክሳብ መወዳእታ ምሳይ ጽንሑ። እዚኦምን ካልኦትን ብዙሓት ዝርዝራዊ ሓበሬታታትን ከቐርበልኩም እየ። ብሓባር ንከታተሎ። መጀመርታ ኣብ ሃገር ኣሜሪካ ኣብ ልዕሊ ፕሬዚዳንት ዶናልድ ትራምፕ ፈተነ ቅትለት ከም ዝተፈጸመ ዘመልክት ሓበሬታታት ምውጽኡ ተሰሚዑ። ብኣቆጻጽራ ሰዓት ኢትዮጵያ ሎሚ ፍርቂ ለይቲ፣ ብኣቆጻጽራ ሰዓት ኣሜሪካ ድማ ምሸት ኣብ ዋሽንግተን ዲሲ ኣብ ዝርከቡ ዋሽንግተን ሂልተን ሆቴል ኣብ ዝካየድ ዝነበረ ብብርቱዕ ዝሕሎ ዓመታዊ ናይ ዋይት ሃውስ ጋዜጠኛታት ድራር ዕድመ ብዘይተሓሰበ ዘደምምን ምጥሓስ ጸጥታ ምኽንያት ብሃንደበት ንኽቋረጽ ተገዲዱ ተባሂሉ። ኣብ ታሪኽ ፖለቲካን መራኸቢ ብዙሃን ኣሜሪካን ፍሉይ ቦታ ኣብ ዘለዎ እዚ መድረኽ እዚ ከቢድ ተኹሲ ብምኽፋት ፕሬዚዳንት ሕቡራት መንግስታት ኣሜሪካ ዶናልድ ትራምፕ ብብርቱዕ ጥንቃቐ ብሓይልታት ጸጥትኦም ተዓጂቦም ካብቲ መደብ ብቕልጡፍ ክወጹ ተገይሮም ተባሂሉ። መራኸቢ ብዙሃን ብቐጥታ ፈነወ ካብ ዋሽንግተን ከም ዝሕብርዎ ዘለዉ ሓደ ዕጡቕ ጠበንጃ ዝሓዘ ሰብ ተኹሲ ከፊቱ ሓለውቲ ጥሒሱ ብምእታው ፈተነ መጥቃዕቲ ንምፍጻም ፈቲኑ ተባሂሉ። እቲ ዕጡቕ ሾትጋን ዝተባህለ ናይ ውግእ መሳርሒ ዝሓዘ ኮይኑ ኣብቲ ቦታ ኣብ ዝነበሩ ናይ ምስጢራዊ ሓለዋ ወይ ናይ ሴኩሪቲ ሰርቪስ ኣባላት ልዕሊኡ ብርቱዕ ተኹሲ ከፊቱሎም ምንባሩ ተመልኪቱ። ይኹን እምበር ናይ ፕሬዚዳንት ሓለዋ ኣባላት ብዝተኸደንዎ ጥይት ዘይሕልፍ መከላኸሊ ጃኬት ምኽንያት ዝኾነ ይኹን ጉድኣት ከም ዘይበጽሖም ተገሊጹ። ናይ ፕሬዚዳንት ሓለዋ ኣባላት እውን ብኡ ንብኡ ነቲ ተኹሲ ኣብ ትሕቲ ቁጽጽር ከም ዘእተውዎ ተመልኪቱ። እቲ ፍጻመ ከም ዝተፈጠረ ሙሉእ ዕጥቂ ዝገበሩ ሓይልታት ጸጥታ ንድሕነቶም እቶም ሰበ ስልጣን ንምውሓስ ኣብቲ ኣዳራሽ ብቕልጡፍ ዝኣተዉ ኮይኖም ንፕሬዚዳንት ብቕልጡፍ ካብቲ ቦታ ድሕሪ ምውጻኦም ነቲ ኣድራሻ ክሕልውዎን ክዕዘብዎን ተራእዮም። ምስ ፕሬዚደንት ትራምፕ፣ ምክትል ፕሬዚዳንት ጄዲ ቫንስን ከምኡውን በዓልቲ ቤት ፕሬዚዳንት ዶናልድ ትራምፕ ቀዳመይቲ ወይዘሮ ሜላንያ ትራምፕን ከምኡውን ብዙሓት ሰበ ስልጣናት ኣሜሪካ ኣባላት ካቢኔን ብሓይልታት ጸጥታ ኣሜሪካ ብቕልጡፍ ካብቲ ቦታ ክወጹ ተገይሮም ተባሂሉ። ናይ ሲኤንኤን ጋዜጠኛ ካብቲ ቦታ ከም ዝበልዎ ምክትል ፕሬዚዳንት ብውሑስ ኩነታት ብድሕነት ካብቲ ቦታ ዕድመ ወጺኦም ናብ ዋይት ሃውስ ተወሲዶም ኣለዉ። ኣብቲ ኣዳራሽ ዝነበረ ኩነታት ቃል ብቓል ብሽበራ ዝተመልኦ ነበረ ብምባል ዝገለጹ ድማ ኣብቲ ቦታ ዝነበሩ ናይ ዓይኒ መሰኻኽር ጋዜጠኛታት ከምኡውን ፖለቲከኛታትን ብዛዕባ እቲ ዝነበረ ኣደማሚ ህውከትን ንመራኸቢ ብዙሃን ኩነታት የካፍሉ ኣለዉ። ናይ ኒውዮርክ ሪፐብሊካን ፓርቲ ዝኾኑ ማይክ ሎለን ንኣክስዮን ዜና ወኪል ኣብ ዝሃብዎ ቃል ብርቱዕ ድምጺ ተኹሲ ሰሚዕና ናይ ምስጢራዊ ሓለዋ ኣባላት ወይ ሴክሬታሪ ሰርቪስ ብሃንደበት ናብቲ ኣዳራሽ ብቕልጡፍ ኣትዮም ናብ ፕሬዚዳንት ገጾም ከምርሑ ተራእዮም። ኣብ ሓጺር ግዜ ድማ እቲ ኣዳራሽ ሙሉእ ብሙሉእ ብህውከት ተመልአ። ኩላትና ተዓደምቲ ካብ ወንበር ወሪድና ተኹሲ ክንሰምዕ ከለና ኣብ ትሕቲ ጠረጴዛ ኣቲና ክብሉ ተዛሪቦም። ወልፍ ብልቲዘር እቲ መጥቃዕቲ ክፍጸም ከሎ ካብቲ ቀንዲ ኣዳራሽ ወጻኢ ኣብ ዝነበሩ ዝነበርሉ እዋን ዝረኣዮ ኣካፊሉ። ኣብ ቀረባይ ኣብ ዝነበረ ኮሪደር ድምፂ ጥይት ክሰምዕ ጀመርኩ። ብኡ ንብኡ ሓደ ፖሊስ መፂኡ ናብ መሬት ደርቢኒ። ልዕለይ ኮይኑ ከድንነኒ ክብል ዎልፍ ብሊትዝ ብዛዕባ እቲ ዝተፈጸመ ኩነታት የርድእ። ወሲኹ ድማ እቶም ፖሊስ ብቕልጡፍ ናብ ሽንቲ ቤት ኣእትዮምዎም ከም ዝሓብኡኒ ምስ ካልኦት 15 ሰባት ከምኡ እውን ኣብቲ ሽንቲ ቤት ተዓጽዮም ከም ዝጸንሑ ገሊጹ። ብሃንደበት ሓደገኛ ዝኾነ መሳርሒ ዝሓዘ ሰብ ምትኳስ ጀመረ። እቲ ዝነበረ ኩነታት ብሓቂ ዘደምም ነይሩ ኢሉ። ብተመሳሳሊ ካሊእ ጋዜጠኛ ሲኤንኤን ጄክ ታፐር ኣብቲ ኣዳራሽ ብዛዕባ ዝነበረ ትርኢት ክዛረብ ከሎ ብሃንደበት ብርቱዕ ድምፂ ሰሚዕና። እቲ ናይ ምስጢራዊ ሓለዋ ወይ ሴክሬታሪ ሰርቪስ ኣብ መንጎና ብዝነበረ መለለዪ ናብ ፕሬዚዳንት ክጓየዩ ረእየ። ፕሬዚዳንት ኣብ መድረኽ ነይሮም፣ እንተኾነ እቶም ሓለውቲ ብኡ ንብኡ ኣንጠልጢሎም ኣውፂኦምዎም ኢሉ። ኣብቲ ድራር ዕድመ ተዓዲሞም ዝነበሩ ሰባት እውን ካብ ጠረጴዛ ወሪዶም ክወድቁ ጀመሩ። ኩሎም ብብርቱዕ ስንባደ ተዋሒጦም ናብ ትሕቲ ጠረጴዛ እናጨደሩ ክኣትዉ ጀመሩ። ፓተር ወሲኹ ኣብ ዝሃቦ ቃል ናይ ጥዕና ሰብኣዊ ኣገልግሎት ጸሓፊ ሮበርት ኬንዲ ከምኡ እውን ናይ ዋይት ሃውስ ጸሓፊ ዝኾነ ስኮት ቤንሴትን ዝርከብዎ ካልኦት ናይ ኣሜሪካ ካቢኔ ኣባላትን ብተመሳሳሊ ኩነታት ብሴክሬታሪ ሰርቪስ እናተወሰዱ ብቕልጡፍ ካብቲ ኣዳራሽ ከም ዝወፁ ተገይሩ ተባሂሉ። ናይ ዩናይትድ ስቴትስን ኣኽባሪ ሕጊ ጄኒ ፔሮ ድምፂ ተኹሲ ካብ ዝተሰምዐሉ እዋን ጀሚረ ካብቲ ኣዳራሽ ከም ዝወፀት ተዛሪባ። ሕጂ እውን እቲ ናይ ምስጢራዊ ሓለዋ ሓይሊ ማለት ሴክሬታሪ ሰርቪስን ነቲ ሆቴል ሙሉእ ብሙሉእ ተቋፂርዎ ኣሎ ተባሂሉ። ፕሬዚዳንት ኣሜሪካ ዶናልድ ትራምፕ ካብቲ ኩነታት ንምምላጥ ብኣባላት ሴክሬታሪ ሰርቪስ ብቕልጡፍ ካብቲ ሆቴል ወፂኦም ናብ ውሑስ ቦታ ከም ዝተወሰዱ ድሕሪ ምግባሮም ካብ ትሩዝ ሶሻል ማሕበራዊ መራኸቢ ገጾም መልእኽቲ ኣስፊሮም። ኣብ መልእኽቶም ፕሬዚዳንት ትራምፕ ከም ዝበልዎ ናይ ኣሜሪካ ሓይልታት ጸጥታ ኣባላት ሴክሬታሪ ሰርቪስን ብዘርእይዎ ቅልጡፍ ተባዕን ውሳነን ብጣዕሚ ዘደንቕ ነይሩ ኢሎም። ኣብ ዲሲ ዘደምም ምሸት ነይሩና። ናይ ምስጢራዊ ሓለዋን ናይ ሕጊ ኣኽበርትን ኣካላትን ዘደንቕ ስራሕ ክሰርሑ ርእየ። ብቕልጡፍን ብትብዓትን ስጉምቲ ወሲዶም ኩሉ ነገር ተቋፂሮሞ። እቲ ተኹሲ ኣብ ትሕቲ ቁፅር ውዒሉ። ኣነ እውን እቲ ድግስ ይቕጥል ናብ ድግስ መልሱ ንዝብል ሓሳብ ኣቕሪበ ነይረ። እንተኾነ ሙሉእ ብሙሉእ ብውሳነ ሕጊ ኣኽበርቲ ዝምራሕ ብምዃነይ ናብኡ ክኣቱ ኣይተፈቐደለይን ኢሎም። ኣብ ሓፂር ግዜ ውሳነ ክህቡ እዮም። ዝኾነ ዓይነት ውሳነ ይሃቡ፣ እቲ ምሸት ካብ ዝተሓሰቦ ፍሉይ ኮይኑ ኣሎ ኢሎም። ሱቕ ኢልና ካሊእ ግዜ እንደገና ምግባር ይሓይሽ ክብሉ ፕሬዚዳንት ዶናልድ ትራምፕ ብዛዕባ እቲ ኩነታት ፍጻመን ተዛሪቦም። ሓይልታት ጸጥታ ንኦምን ንኻልኦት ንምድሓንን ዝገበርዎ ጻዕሪ ብምምስጋን ኣድናቖቶም ገሊጾም። እዚ ፍጻመ ንብዙሓት ካሊእ ታሪኽን ፍጻመ ዘኻኺሮም። ጋዜጠኛ ሲኤንኤን ዞት ስቶይል ነቲ ኩነታት ምስ ታሪኻዊ ፍጻመ ክተነጻጽሩ ከላ ፕሬዚዳንት ኣሜሪካ ቅድሚ 40 ዓመት ኣብ ተመሳሳሊ ቦታ ተመሳሳሊ ናይ ቅትለት ፈተነ ከም ዝተፈጸመሉ ታሪኻዊ ቦታ ምዃኑ ትሕብር። ብዕለት 30 መጋቢት 1981 ከም ኣቆጻጽራ ኣውሮፓ ቀዳማይ ፕሬዚዳንት ሮናልድ ሬገን ካብዚ ሆቴል ክወፁ ከለዉ ብሃንደበት ብጆን ሄኒኬን ጁኒየር ብዝተተኮሰ ጥይት ብብርቱዕ ቆሲሎም ምንባሮም ትሕብር። ብዛዕባ እዚ ኩነታት ጸጥታ ላዕለዎት ናይ ሕጊ ኣኽበርቲ ተንተንትን ሲኤንኤን ኣንድሩ ማኬብን ኣብ ዝሃብዎ ትንተና እቲ ኩነታት ሓደገኛ ነይሩ ኢሉ። እዚ ናይ ዋይት ሃውስ ጋዜጠኛታት ድራር ዕድመ ዳርጋ ናይ ሃገራዊ ጸጥታ ስጋኣትን ደረጃ ዘለዎ ብርቱዕ ሓለዋ ዝካየድ ምዃኑ ገሊጹ። ኣብ ሓደ ኣዳራሽ ኣብ ሓደ ሰዓት እዚ ኩሉ ቁጽሪ ዘለዎ መራሕቲ መንግስታት ሰበስልጣናትን ምእካቦም ብዝተፈላለዩ ሓደጋታት ንብርቱዕ ተቓላዕነት ዝፈጥር እዩ። ሓደ ዕጡቕ ክሳብ እዚ ጥብቂ ቦታ ጥሒሱ ምእታው እቲ ውጥን ጸጥታ ሙሉእ ብሙሉእ ኣብ ሓደጋ ዘእትዎ ንብርቱዕ ተቓላዕነት ዘለዎ ምዃኑ ዘርኢ እዩ ኢሉ። ብዛዕባ እቲ ጉዳይ ኤፍቢኣይ ህጹጽ ምርመራ ዝጀመረ ኮይኑ ተኸታተልቲ መግለጽታት ንህዝቢ ኣሜሪካ ከም ዝሃቡ እውን ገሊጹ። ናብ ጉዳይ ማእኸላይ ምብራቕ ናብ ኢራንን ኣሜሪካን ክንሰጋገር ከለና ብብዙሓት ተስፋ ዝተነበረሉ ኣብ ኢስላማባድ ፓኪስታን ክካየድ ተባሂሉ ዝነበረ ናይ ሰላም ድርድር ምፍራሱ ተገሊጹ። ናይ ኣሜሪካ ተደራደርቲ ናብ ፓኪስታን ሎሚ ለይቲ ክኣትዉ ተባሂሉ ተጸቢዩ እኳ እንተነበረ ትራምፕ ነቲ ጉዕዞ ኣጊዶምዎ። ምስ ኢራን ድርድር ዘድሊ ኣይመስለንን፣ ዝሓሸ ሓሳብ ክሳብ ዝመጽእ ንጽበዮም ኢሎም። ብተመሳሳሊ ኢራን ድማ ምስ ኣሜሪካ ዝግበር ምይይጥ ኣየድልን፣ ብጸቕጢ ዝግበር ምይይጥ ኢራን ኣይትቕበሉን ክብላ ነቲ ድርድር ነጺገንኦ። ናይ ኢራን ኢርና ዜና ወኪል ከም ዝጸብጸቦ ፕሬዚዳንት ሙስድ ፐዚሽኪያንን ምስ ቀዳማይ ሚኒስትር ፓኪስታን ሼህዝባድ ሸሪፍን ሎሚ ለይቲ ብስልኪ ተዘራረዮም። ኣብ ናይ ስልኪ ምይይጥ ፐዚሽኪያን ኣበርቲዖም ከም ዝገለጽዎ ሕጂ እቲ ቀንዲ ህጹጽን ጉዳይ ናይ ምትእምማንን መንፈስን እንደገና ምህናጹ ጥራይ ምዃኑ ገሊጾም። ኢራን ብጸቕጢ ብስግኣትን ከምኡ እውን ብዘየቋርጽ ከበባ ናይ ትራምፕ እናሃለወት ናብ ድርድር ናይ ምእታው ዝኾነ ይኹን ግዴታ ድሌትን የብላን ክብሉ ፕሬዚዳንት ገሊጾም። ብፍላይ ዩናይትድ ስቴትስን ኣብ ወሽመጥ ሆርሞዝን ዝገበረቶ ናይ ባሕሪ እገዳ ኣብ ወሽመጥ ኦመንን ዘለዉ ወታደራዊ ህላውን ዲፕሎማስያዊ ዝዓግትን ቀንዲ ነገር ገይሮም ኣቕሪቦምዎ። ፕሬዚዳንት ፐዘሽኪያን ነዚ ናይ ኣሜሪካ ተግባር ኣብ ቀረባ መዓልታት ከም ናይ ውግእ ኣዋጅን ብዶናልድ ትራምፕ ድሕሪ ምብራዙ ቅድሚኡ ዝነበረ ናይ መወዳእታ ናይ ተኹሲ ደው ምባል ስምምዕ ዝጠሓሶ ተግባር ምዃኑ ገሊጾም። ስለዚ ንችግራት ምፍታሕ ዘኽእል ምቹው ኩነታት ንምፍጣር ኣሜሪካ መጀመርታ ናብ ወደባት ኢራን ዝኣቱን ዝወፅእን መራኽብ ልዕሊኡ ዝፀዓነቶ እገዳ ሓዊሱ ካልኦት ተግባራዊ ዕንቅፋታት ብህፁፅ ክተልግስ ከም ዘለዋን ኢራን ቅድመ ኩነታት ኣቕሚጣ ኣላ። ቤት ጽሕፈት ቀዳማይ ሚኒስተር ፓኪስታን ኣብ ዘውፅኦ መግለጺ ቀዳማይ ሚኒስተር ሸሪፍ ኢስላማባድ ንዞባዊ ሰላምን ጸጥታን ንምውሓስ እትገብሮ ሓቀኛን ቅኑዕን ጻዕሪ ሕጂ እውን ትቕጽሎ ኣላ እያ። ንግዚኡ ግና እቲ ናይ ሰላም ድርድር ፈሺሉ እዩ ኢሎም። እዚ ናይ ኢራን ኣደራዳሪ እየ ዝብል ውሳነ ካብ ዝስማዕ ጀሚሩ ኣሜሪካውያን ናይ ገዛእ ርእሳ ስጉምቲ ወሲዳ። ፕሬዚዳንት ኣሜሪካ ዶናልድ ትራምፕ ፍሉይ ልኡኾም ስቲቭ ዊትኮፍን ኣማቶም ጃርዲን ኩሽነርን ኣብ ኢስላማባድ ዝገበርዎ ጉዕዞ ሒደት ደቓይቕ ክተርፎ ከሎ ኣብ መወዳእታ ሰዓት ብሃንደበት ሰሪዞምዎ። እዚ ሃንደበታዊ ስረዛ ኣብ ኢስላማባድ ክካየድ ዝተሓሰበ ናይ ቀረባ ግዜ ዙር ድርድር ልዕሊኡ ብርቱዕ ጸሊምን ደበና ነንቢሩሎ። ብዛዕባ እዚ ጉዳይ ኣብ ናይ ሲኤንኤን ላዕለዋይ ናይ ሕጊ ኣኽባሪ ተንታኒ ኣንድሩ ማኬብን ኣብ ዝሃቦ ትንተና እቲ ኩነታት ሓደገኛ ምዃኑ ገሊጹ። ናይ ዋይት ሃውስ ጋዜጠኛታት ድራር ዕድመ ዳርጋ ብሄራዊ ጸጥታ ስግኣትን ደረጃ ዘለዎ ብርቱዕ ሓለዋ ዝካየድን ምዃኑ ኣረዲኡ። ኣብ ሓደ ኣዳራሽ ኣብ ሓደ ሰዓት እዚ ኩሉ ቁጽሪ ዘለዎ መራሕቲ መንግስትን ሰብ ስልጣናት ምእካቦም ብዝተፈላለየ ሓደጋታት ንብርቱዕ ተቓሊዑ ዝፍጠር እዩ። ሓደ ዕጡቕ ክሳብ ክንድዚ ጥብቂ ቦታ ጥሒሱ ምእታዉ እቲ ውጥን ጸጥታ ሙሉእ ብሙሉእ ኣብ ሓደጋ ዘእትዎ ንብርቱዕ ተቓላዕነት ዘለዎ ምዃኑ ዘርኢ እዩ ኢሎም። ብዛዕባ እዚ ጉዳይ ኤፍቢኣይ ህጹጽ ምርመራ ዝጀመረ ኮይኑ ተኸታተልቲ መግለጽታት ንህዝቢ ኣሜሪካ ከም ዝህብ እውን ገሊጹ። ናብ ማእኸላይ ምብራቕ ጉዳይ ናብ ኢራን ኣሜሪካን ክሰግር ከለና ቡዛሕ ተስፋ ዝተባህለ ሓደ ወታደራዊ ሓይሊ ንወታደራዊ ሓይሊ ታስኒም ዝተባህለ ናይ ኢራን ዜና ኤጀንሲ ተጠቒሙ ዘውፅኦ ናይ ለይቲ መግለጺ ናይ ኢራን ጦር ሓይልታትን ካታም ኣልኣቢንያ እዝ ኣብ ዘውፅኦ መጠንቀቕታ ኣጥቃዒት ናይ ኣሜሪካ ጦርን ኣብቲ ዞባ ዝጀመረቶ ከበባ ናይ ባሕሪ ወረዳን ዘረፋን እንተቐጺሉ ኣብቲ ሓያል ናይ ኢራን ጦር ሓይልታትን ከምቲ ቅድሚ ሕጂ ዝተገብረ ሕጂ እውን ከቢድ ናይ ሕነ ምፍዳይ መልሲ ከም ዝጽበ ርግጸኛ ክኸውን ኣለዎ ክብል ዝገለጸ መግለጺ እዩ። እቲ ጦር ወሲኹ ኣብ መግለጺኡ ኣብ ልዕሊ ኣሜሪካን እስራኤልን ካሊእ መጥቃዕቲ እንተተፈጺሙ ዝኸፍአን ዝዕኑን ጉድኣትን ንምውራድን ድልዋትን ቆራጻትን ኢና። ብተመሳሳሊ ባህርና ምንቅስቓስ ጸላኢ ኣብቲ ዞባ እናተኸታተልና ነቲ ስትራቴጂካዊ ወሽመጥ ሆርሞዝን ምምሕዳርን ምቁጽጻርን ታሪኻዊ መሰልና እዩ፣ ንቕጽሎ እውን ኢና ኢሉ። ክቡራት ተኸታተልትና ሎሚ ዘደለናዮ መርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።